ንወድሰካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ንስኻ ኸሞ ሰዓት ዛምሸ እዚኣ ድማ ባርከልና ጾሙና ጸሎትና ሱባኤና ድማ ንስኻ ተቐበለልና ብሰላም ጀሚርካ ብሰላም ፈጽመና መንፈስካ ተመሪሕና ብእምነት ተመሊእና ክንጾሞም ኣምለኽና ካባኻ ምሕረት ካብ ኣዴና ቅድስቲ ድንግል ማርያም በማ በረኸት ረድኤት ክንካፈለሉ ንስኻ ሓግዘና ከምቲ በፀሙ እዚ ንሃዋርያት ሕቶኦም ዝመለስካሎም ድሌቶም ዘመላእኻሎም ንዓና ድማ ሕቶና ዝምልስ ድሌትና ዘማልእ ሓሳብ ልብና ዘስምር ጾሙን ጸሎትን ሱባኤ ንግበረልና እንደልዮ እንሓስቦ እንሓቶ ኩሉ ድማ ሰማያዊ መንፈሳዊ ክኸውን ድማ ንስኻ ሓግዘና በረኸት ኣዴና ቅድስቲ ድንግል ማርያም ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና ክፉእ ድሕነና እምበር ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልና ከደንገል ኢኺ ብስጋኹን ደንገል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኻ ኣንስቲ ብርክቲ ክፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታ ወይ ስረይ እዚና አምላክን ወዳን ኢየሱስ ክርስቶስ ካና ስረያት ያደምሳት ያበሳው ለብር ከሳቴ ብርሃን እንቱም አብየ ካናት ወአብየ ዲያቆናት ሮን ሳሪጎ ጸናት በስምክም ኩን ፍታኑ ንጽሐን ይረሴን ዝክሏን ስማያት ዚዮ መሐረነ ክርስቶስ መልዓሰት ተኸልተ ዚዮ መሐረነ ክርስቶስ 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 كمون بنت اجزئتنا مريم مهرنا كريستوس مل عسر تغلته بنت اجزئتنا مكسوس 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 بنت اجزئتنا مريم هنكسوس بنت اجزئتنا مريم هنكسوس بنت اجزئتنا مكسوس بنت اجزئتنا مريم هنكسوس بنت اجزئتنا مكسوس بنت اجزئتنا مريم هنكسوس بنت اجزئتنا مريم مهرنا كريستوس إذا سعدي من بارسقا قويتنا إيس كرسوس مقابرن مفصمتا ساعات معتني كمون دك أسام سالمز زغونه سلا زغونه كمون دعتا جزي عد مسب تقصر ناي مسكانا صولت سناي نجر نجبرلنا يغرب حالي زيابي ربون قويتنا ملقنا مدحنا إيس كرسوس دمسكونا لنا صورنا ردينا نحلونا نغربنا تقبلنا تمعقبنا نطمئنا كسعادة سعد زيابنا بصحنا أي حجون بزاقدس على زيان بكل زمن يوتنا بفصم سلام كحلونا كل نزح زيابي رملخنا نلمنا لنا قويتنا እግዚአብሔር كل التحزابون قويتنا ملخنا مدحنينا ኢየሱስ ክርስቶስ ኦ قويتنا كل التحزن لمنا نصلي ኦ قويتنا እግዚአብሔር كل التحزابون قويتنا ملخنا مدحنا ኢየሱስ ክርስቶስ لعلو كل قبرن من كل قبرن او كل قبرن نمسكنك لنا سلا صور كان نزرد خلنا نزحل خلنا نبخاون سلا زقرب كان نتقبل كان سلا زعوب كان نزطنا خلنا كسعدا سعد ياون سلا زبصح خلنا نمسكنك وقويتا يقرب لنا ومفكر سب سلا زند منك لنا كم محرت كاون دل لنا نزغد السعلا زيان كل زمن وثنا ناخا بنفرا بفصم سلام كم بصم هبنا كل غناتن كل مكران حبو انغورن زغنا كل قبر شيطان نخرخ فاسبات من لعل سلان وقويتا كبيرح كاب كله حزب خاون رحق كاب زرياز قدوس بتازو نارحق زت عمن زحشن عزلنا تمانين عن كربيتن كل حيل صلان كرقص سلطان زحب كان نسخا خم خاف كله خفاد حنا نبالها نمبرنا فتنا يتأتونا حدا ودخا قويتنا ملقنا مدحنا يسكر من تفقر سبيل بزقبر محرة نقرتان مساقا معرم حوم زغنا منفس قدسن مسكانا صنعتن كبرن بؤزلك لمن كل ساعة نزل علم علم أمين نين ساعة مزمر عمسان حدن وأملاك كم سالخ محرن هم تعبير خابا سايد مسس كوا سايتسبك حصنك وحتياته وناصريني أنا أبا سايفلت لكم حتياته كل جزيب كلمة أيوب زربا خاص هذا فرجان سو كان تركبسي أنا نأخاطر هاي بدلكو أبكر مخاكي جوركو نبع أبا سات ولدكو نك أب حتيات تنستني نحن حق أوش تغاتر لي أب حبو أنت مهارني متغصر سسم عزاز ريني كبرد كسحور حسابني تنزغت كت كاين عصم تحق وساس بحتان حق وسناس معني قس كاب حتياتي كولو نبزل أبا سايون دمس سوا أملاخ صوري لب فترة اللي سنو منفس كاوش تحدث كاب قد كاي دربيني حق اسمد حان كامل سلي بفقادن يا منفس وندقفني مقد خان مفرس عمرهم إيه حتى أنا بخاخ من لسو يوم أملاخ مدحاني كاب دادمان نقفني
لسانين صدق هالل كتب له يا قويتا في مسقانا خنقر سخنا فريك فت مسوات بها بلكاني تزيكون اسم قرب كل كان رن مسوات مراريت وقوني خم مسوات أملاخ سور منفسيو وأملاغ نسبرون كنت كنت لبايت ونغني خان سيم صقها سناي قبر لما كانت يرسالة نداء شعوب مسوات صدق بزحر مسوات بمبل مسوات بها لك أي شعوب أما سويخا راح أقرب لك أيام هاللويا ጸሎት ጊዜ ድቃስ ንክርስቶስ ንጉሰይን አምላኻይ ምስጋና ቀርበሉ ኃጢአተይ ክሓድ ገለይ ከዓ እልምኖ ሚእትን ሰላሳን ወእግዚአብሔር ካብ ዓሚቕ ናባኻ ኣወኹ ጐይታዬ ድምፀይ ስማዕ ኣእዛንካ ናብ ድምፂ የቕልባ ወእግዚአብሔር ኣበሳ እንተተቋጻጸርካስ ጐይታዬ መን ደው ክብል እዩ ግና ከም ምእንቲ ክፈርሑኻ ይቕሬታ ምሳኻ ኣሎ ንእግዚአብሔር እጽበ ነፍሰይ ትጽበላ ብቓሉ እውን ተስፋ ገብር ኣለኹ ሓለፋቶም ወጋሕታት ጽበያ ሓለውቲ እዋ ሓለፋቶም ወጋሕታት ጽበያ ሓለውቲ ነፍሰይ ንእግዚአብሔር ትጽበየላ ሳህሊ ብእግዚአብሔር ብዙሕ ምድሓን ከኣብኡ እሞ ወእስራኤል ንእግዚአብሔር ተጸበዮ ንሱን ንእስራኤል ካብ ኩሉ ኣበስኡ ኸድሕነ እዩ ሃሌሉያ መዝሙር 131 ወእግዚአብሔር ልበይ ኣይተዓበየን ንዕንተይ ከዓ ልዕል ኣይበላን ኣብ ዓብይን ዘየስተውዕል ነገርን ኣይመላለስን ንነፍሰይ ኣህደእኳ ስቕ ኣበልኳ ከም ጡብ ዝሓደገ ህፃን ኣብ ሕቑፊ ኣዲኡ ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ ኣታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ግበር ሃሌሉያ አሜን ሃሌሉያ ምእትን ሰላሳን ክልተን ወእግዚአብሔር ዳዊት ኩሉ መከራኡ ዘክረሉ ንሱ ንእግዚአብሔር ከም ዝመሓለ ቦታ እግዚአብሔር ምሕደሪ ናይ ያዕቆብ ስልጡን ክሳዕ ዝረክብ ሲ መሓቂ ናብ ድንኳን ቤተይ ኣይኣቱን ኣብ መንጸፍ ዓራተይ ድማ ኣይድይብን ንዕንተይ ድቃስ ንኸበሮ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ክሳዕ ተመባፅዐ ዘክረሉ እንሆ ብዛዕባ ኣብ ኤፍራታ ሰማዕና መረሪዓ ረኸብናያ ናብ ማህደሩ ንእቶ ኣብ መርገፂ እግሩ ንስገድ ወእግዚአብሔር ንስኻ ታቦት ሓይልኻ እንተንስእ ናብ ቦታ ዓረፍትኻ ንዓብ ካህናትካ ጽድቂ ይልበሱ ቅዱሳንካ ድማ እልል ይበሉ ምእንቲ ዳዊት ባርያኻ ኢልካ ቅወፅ ክቡእኻ ይትምለስ እግዚአብሔር ንዳዊት ካብ ፍረ ኸርስኻ ኣብ ዝፋንካ ከቐምጥ እየ ውሉድካ ኪዳነይ ነቲ ዝምህሮም ምስክረይ እንተሓለ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ ካብኡ ኣይክርሕቕን እዩ እግዚአብሔር ንጽዮን ሓሪዋ እዩ እሞ ምሕደሪኡ ክትከውን ባህጋ እዚኣ ንሓዋሩ መዕረፊተይ እያ ብሂገያ እየሞ ኣብዚኣ ክነብር እየ ንሲሳያ ጸቢቐ ኸባርኾ ንድኻታታ እንጌራ ኸጽግቦም እየ ንኻህናታ ምድሓን ከልብሶም እየ ቅዱሳና ኸ ብሓጎስ ዕልል ክብሉ እዮም ኣብኣ ቀርን ዳዊት ከብቁል እየ ንቕቦይ መብራህቲ ዳለኹ ንጸላእቱ ነብሩ ከልብሶም እየ ኣብ ልዕሊኡ ግና ዘውዲ ኸንጸባርቕ እዩ ሃሌሉያ አሜን ሃሌሉያ መዝሙር 133 እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ እንሆ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሲ ዝወርድ እዩ እግዚአብሔር ኣብ በረኸትን ህይወትን ንዘለኣለም ኣዚዙ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄሩሞን እዩ ሃሌሉያ መዝሙር 134 እንሆ ኣቱም ብለይቲ ኣብ ቤት እግዚአብሔር እትቆሙ ኩልኩም ባሮት እግዚአብሔር ንእግዚአብሔር ባረኽዎ ኣእዳውኩም ናብ መቕደሱ ኣልዕሉ ንእግዚአብሔር ከዓ ባረኽዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባረኸካ ሃሌሉያ አሜን ሃሌሉያ መዝሙር 137 ኣብ ጥቓ ርባታት ባቢሎን ተቐመጥና ንጽዮን ምዘከርና ብኸና መሰንቆታትና ኣብቲ ኣብኣ ዘሎ ዕቦላ ሰቐልና እቶም ዝማረኹና ናይ መዝሙር ቃላት ካባና ደለይቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና ከመይ ገርና እሞ መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌምን ተረሲዐክስ የማነይቲ ኢደይ ትረስዓኒ እንተዘይዘኪረክን ኢየሩሳሌም ከዓ ሓለፋ ኩሉ ሓጎሰይ እንተዘይገያስ
ملحسي أبتن حاجي تطابق وإግዚአብሔር نتم أفرسو ساع مسارة أفرسو زبالو دك إدم بمعلت يرساليم ذكر ما تقطع عنه زلكو قال بابيلون حنت زقبر كنا زفديك مسجون يو نهፃናት ክሕጁ ኣብ ከውሒ ዝጭፍልቆም ምስጉን እዩ ሃሌሉያ አሜን ሃሌሉያ መዝሙር 138 ብምሉእ ልበ የመስግነካ ኣብ ቅድሚ ኣማልኽቲ ምስጋናኻ ዝምር ንቓልካ ሓለፋ ኩሉ ስምካ ዕቢኻ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ሳህልኻን ሓቅኻን ኢለ ከመስግን እየ በታ ዝፀዋዕ ኩላ መዓልቲ መለስካለይ ኣትባዕኻኒ ንነፍሰይ ኣበርታዕኻያ ጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብይ እሞ ብዛዕባ መገድታት እግዚኣብሔር ክዝምሩ እዮም እግዚኣብሔር ንልዑል ይልዮ እሞ ንትሑት ይርዮ ንዕቡይ እውን ካብ ርሑቕ የለልዮ ብማእኸል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራ ጸላእተይ ተዘርግሕ የማነይቲ ኢድካ እውን ተድሕነኒ እግዚኣብሔር ክፍጽመለ እዩ ጎይታየ ጸጋኻ ንዘለዓለም ይነብር ንተግባር እዳውካ ኣይትሕደጎ ሃሌሉያ መዝሙር 141 ጎይታየ ናባኻ እዊ ኣለኹ ቀልጢፍካ ምጸኒ ክጽዋዓካ ከለኹ ንድምፀይ ይጽንበሎ ጸሎተይ ኣብ ቅድሚኻ ከም ዕጣን ምልዓል ኢደውን ከም መስዋእቲ ምሸት ይኹን ጎይታየ ንኣፈይ ቀፈር ግበረሉ ደገ ከናፈረይ ሓሉ ምስ ገበርቲ እከይ ረሲእነት ከይገብርሲ ንልበይና ክፉእ ኣይተዘንብሎ ኣነ እውን ካብቲ ጥዑም ብልዖም ኣይብላዕ ጻድቕ ይውቃዓኒ ለውሃት እዩ ይዘልፈኒ ዘይትርእስ እዩ ርእሰይ ኣይእበዮ ጸሎተይ ገና ድእከዮም እዩ ፈረዶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ዕፅምትና ከምኡ ኣብ ኣፍ ሲኦል ተበተነ ወእግዚኣብሔር ጎይታየ ዒንተይ ናባኻ እየን ኣባኻ እውከል ኣለኹ ንነፍሰይ ኣይትኽዓዋ ካብቲ ዘፃወደለይ መፃወድያ ካብ መፈንጠራ ገበርቲ እከይ ሓልወኒ ኣነ ክሓልፍ ከለኹስ ረሲኣን ኣብ መፃውዲኦም ይውደቑ ሃሌሉያ አሜን ሃሌሉያ መዝሙር 142 በዓውታ ናብ እግዚኣብሔር እወ ብድምፀይ ናብ እግዚኣብሔር ምህለል ኣለኹ ጓህየ ኣብ ቅድሚ ይኹዑ ሽጋረይ ኣብ ቅድሚ ይነግር መንፈሳይ ውሽጠይ ምስ መሃመነ መገደይ ፈለጥካ እታ ዝሓልፋ መገዲ መፈንጠራ ሓብኡለይ ኣብ የማነይ ጠም ትመርአ ዝፈልጠኒ የልቦን መዕቆቢ ሰኣንኩን ነፍሰይ ግዲ ዝገብረላ የልቦን ወእግዚኣብሔር ናባኻ እወኹ ንስኻ መዕቆብየይ ኣብ ምድሪ ህያዋን ግደ ኢኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሓየሎምን እዮም እሞ ካብ ሰጎግተይ ኣናግፈኒ ንስምካ ከማስስ ነፍሰይ ካብ ማእሰርቲ ውፃእያ ሰናይ ክትገብረለ ኢኻ እሞ ጻድቃን ክኸብኑ እዮም ሃሌሉያ አሜን ሃሌሉያ መዝሙር 146 ሃሌሉያ ነፍሴ ንእግዚኣብሔር ኣመስግኒ ብሂወተይ ከለኹ ንእግዚኣብሔር ከመስግኖ ክሳዕ ዘለኹ ንኣምላኸይ ክውድሰ ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ ትንፋስ ይወፅእ ናብ መሬት ይምለስ በታ መዓልቲ እቲኣ ሃቐኑ ይጠፍእ ኣምላኽ ያዕቆብ ዝረድኤቱ ተስፍኡ ካብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝሕሉ ንጥቑዓት ፍትሒ ዘውፅኣሎም ንጥሙያት እንጌራ ዝህቦም ንሱ እዩ እግዚኣብሔር ንእሱራት ይፈትሖም እግዚኣብሔር ንዒንቲ ዕውራት ይኸፍተን እግዚአብሔር ንዝደደን የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ያዕቅቦም እግዚአብሔር ንዘኽታምን መበለትን ይኣልዮም ንመገዲ ረሲኣን ግና ይጠዋውያ እግዚአብሔር ንዘለዓለም ይነግስ ወጽዮን ኣምላኽ ክንውልድ ወለዶ ይነግስ ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር መወዳስ ሰናይ እዩ ጥዑም እዩ እሞ ምስጋና ይግባእ እግዚአብሔር ንየሩሳሌም ይሃንስ ንሱዱዳት እስራኤል ይእክብ ኣሎ ንልቦም እተሰፍሩ የሩሳሌም ይዝህን ቁፅሮ ከዋኽብቲ ይቆፅር ኩላቶም በብስሞም ይሰምዮም ጎይታና ዓብይ እዩ ሓይሉ ብርቱዕ እዩ ምስ ተውዓሉ ወሰን የብሉን እግዚአብሔር ንትሑታት ይድግፎም ንርሲአን ግና ኣብ ምድሪ የውድቖም ንእግዚአብሔር ብምምሳው ዘመሩሉ ንኣምላኽና ውዳሴ ብመሰንቆ ዘመሩሉ ነቲ ንሰማያት ብደበና ዘጎልብብ ንምድሪ ዝናብ ዘዳሉ ናብ ኣኽራን ሳዕሪ ዘብቁል ነቲ ንእንስሳን ንዝምህለሉ ጨጫውትን ኳኸብትን ዝምግብ ዘመሩሉ ንሓይሊ ፈረስ ኣይብጎን በእጋር ሰብ ኣይሕጐስን እግዚአብሔር በቶም ዝፈርሕዎ ንጸጉኡን ዝጽበዩ ይሕጐስ ማህርሃር ማዕጾኺ ኣጽንዒ ንደቂ ኣብ ማእከልኪ ባሪኽዎም እዩ እሞ ወ ኢየሩሳሌም ንእግዚአብሔር ኣመስግኒ ወጽዮን ንኣምላኽ ወድሲ ኣብ ወሰናትኪ ሰላም ይገበር
ብስብሒ ስርናይ የጽግበኪ ትእዛዝ ናብ ምድሪ ይሰድድ ቃሎ ቀልጥፊ ይጐይ ንበረድ ከም ጸብሪ ይህብ ንኣሳሒታ ከም ሓሙሽቲ ይብትኖ ንበረዱ ከም ፍርፋር ይድርብዮ ኣብ ቅድሚኡ ቁሪ መን ይቀውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ይውሕዙ ቃሉ ንያዕቆብ ስርዓታቱ ንፍርድታቱን ንእስራኤል ነገረ ንኻልኦት ኣሕዛብ ከም ስኮቶ ኣይገበረሎምን ፍርድታቱ ከዓ ኣይፈልጡን ሃሌሉያ አሜን። ሃሌሉያ Praise the Lord, O Jerusalem. Praise your God, O Zion. For he has strengthened the bars of your gates. He has blessed your children within you. He makes your borders peaceful and fills you with the fatness of wheat. He sends his word to the earth. His word runs swiftly. He gives snow like wool. He scatters the mist like ashes. He casts out his ice like morsels. ተሰርዋ ሰደብና Oh. ኦኬ ቆይ He casts out his ice like morsels. Who will be able to stand before his frost? He will send out his word and melt them. His wind will blow, and the waters shall flow. He declares his word to Jacob, his ordinances and judgments to Israel. He has not done so with every nation, and he has not revealed to them his judgments. Hallelujah. አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 15 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ብማድ መንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ንሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደል ካሎና ኣሜን አሜን ሃሌሉያ እነሆ ኣብ ቅድሚቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቀጥቅጥን ኣለኹ ግናኸ ነፍሰይ ገና ኣብ መሬት ትነብሪ ካብ ሃልኽሲ ተናሲሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪ ተንሲእኪ ናብ መድሓኒ ብንስሓ ኦ ኣምላኸይ መሓረንን ኣድሕነን እናበልኪ ተማሕፀኒ ስብሃት ለኣብ ስብሃት ለኣብ መዋዕል ሰብ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነፍሰይ ንፁር ዝኾነ ምክንያት መሃለወክ ነይሩ ግናኸ እቲ ፅዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለትኛን ገዳዓን ስጋኸይ ኮለኺ እንታይ እዩ እቲ እትህብዮ መልሲ ክርስቶስ ኣምላኸይ በታ ኣዝዩ ዘፍርሕ ፍርድኻ እስንብድ ነቲ ዘለኣለማዊ ፍርድኻ እምብርክኽ በቲ መለኮታዊ ምፅብራቕካ ብርሃንካን እንቀጥቅጥ ኣለኹ ኣነ ፍሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉዱስ ዝኾንኩ ናይቲ ተቐባል ቀረፅ ኣብነት ምውሳድ ኣፍ ልበይ እናወቃዕክዎ ኣምላኽ ኣነ ገበነኛ እየ እሞ ይቕረ በለለይ እብል ኣለኹ ይእዜኒ ወዘልፈኒ ወለዓለም ዓለም ኣሜን አሜን O Holy Virgin, overshadow your servant with your instant help, and keep the waves of evil thoughts away from me, and raise up my ailing soul for prayer and vigil, for it has gone into a deep sleep. For you are a capable, compassionate, and helpful mother, the bearer of the fountain of life.
my King and my God, Jesus Christ, my hope. ጸሎት ይቕጽል ኦ ጎይታ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓለወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ ኣሜን ኦ ጎይታ ከም ተሃባኻ ተወኪልናዮ ዘለና ምሕረትካ ከምኡ ትኹነልና ንዕንቲ ኩሉ ንዕኻ ይፅበያ ኣለዋ ንሳኻ ከዓ ኣብ እዋኑ ምግቢ እትህቦም ወኣምላኽናን መድሓኒናን ወተስፋ ኩሉ ወሰናት ምድሪ ስምዓና ወጎይታ ንስኻ ኢኻ ካብዛ ዓሌቲ እዚ ንዘለኣለም ተድሕነናን ትዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ ወጎይታ ብሩኽ ኢኻ እሞ ክብርኻ ኣብርሃለይ ወጎይታ ምሕረትካ ንዘለኣለም ይነብር ወጎይታ ንዓይ ንተግባር ኢድካ ካብ ወለዶ ንወለዶ መዕቆበየ ስለ ዝኾንካ ኣይትንፀገኒ ወጎይታይ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ ጽላእ ኣለኹ ወጎይታይ ኣበኻ ተወኪለ ኣለኹ እሞ ኣድሕንኒ ብፍቓድካ ክገብር ከዓ ብፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ጸጋን በረኸትን ምስጋናን ብሓቂ ናትካ እዩ ወቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ኣሜን ወልኡል ጎይታ በኣኻ ምእማን ንስምካ ምዝማር ሰና እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ምስጋና ናብ ሰማይ ዝዓረገ ኣብ የማናይ ኣቦኡ ዝተቐመጠ ኣብ ህያውያን ምዉታንን ክፈርድ ከም ብሓድሽ ክመጽ እዩ ኦ ጎይታ መሐረና ምስጋና ለአቦን ወድን መንፈስ ቅዱስን ሎምን ኩሉ ሰዓን ንዘላለም ዓለም አሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበልና ኦ ጎይታ ንሕማት ጽሓብ ፀሓየሞም እንትትቅዱስም ካልካ ፈውሶም ኦ ጎይታ ነቶም ዝሞቱ ቦታትና ነዴታትና ንሕዋትና ንሓትናን ከዓ ነፍሰ ማዕረፍ ኦ ካብ ኃጢአት ንጹህ ዝኾንካ ጎይታ መሐረና ኦ ካብ ኃጢአት ንጹህ ዝኾንካ ጎይታ ርድአና ልማነና ከዓ ተቀበለልና ክብርን ምስጋናን ብፍጽም ማዕርግን ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቑዓት ክበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነእበሳና እንደገልና ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ደንገል ኢኺ ብስጋኸ እውን ደንገል ኢኺ ኣደይ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን Hail to you, we ask you, O Saint full of glory, the ever Virgin, the Theotokos, the Mother of Christ. Lift up our prayers unto your beloved Son, that he may forgive us our sins. Hail to the Holy Virgin who bore for us the true light, Christ our God. Ask the Lord on our behalf, that he may have mercy on our souls and forgive us our sins. O Virgin Mary, the Holy Theotokos, the trusted advocate of the human race, intercede on our behalf before Christ, whom you bore,
that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of your race, you bore for us Emmanuel. We ask you, remember us, our trusted advocate, before our Lord Jesus Christ, that he may forgive us our sins. Introduction to the Creed. We exalt you, the Mother of the True Light. We glorify you, O Saint the Theotokos, for you have brought forth unto us the Savior of the whole world. He came and saved our souls. Glory be to you, our Master, our King, Christ, the pride of the apostles, the crown of the matchless, the joy of the righteous, the firmness of the churches, the forgiveness of sins. We proclaim the Holy Trinity in one Godhead. We worship him. We glorify him. Lord, have mercy. Lord, have mercy. Lord, bless us. Amen. ኩሉ ብዝሓዘ ብሰማይ ምድርን ዝፈጠረ ዝርአን ዘይርአን ብሓደ እግዚኣብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልዲ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምሉእ ምስኡ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ዓለም ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጥሮ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማይ ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱስ መጽሓፍ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋን ሙታን ክፈርድ ብክብሪ ክመጽኡ መንግስቱ መወዳእታ የብሉን ጎይታ መሕወይ ብዝኾነ ካብ ኣብ ሰረፀ መንፈስ ቅዱስ ንኣምን ምስ ኣብን ወልድ መንፈስ ቅዱስ ንሰግደሉን ነመስግናን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ዝኾነት ብሓንቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኩሉ ትኽእል እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኸ ረዳኢ የብልናን። ኦ ኣምላኽ ኣቦና ሕደር
ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍልጠትን ብዘይፍልጠትን ዝሰራሕናዮ ስውርን ግሁርን ዝኾነ ሓጢኣትና ምእንትቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለና ኦ ጎይታ ጎይታ ብቕዓት በረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢልማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፈቱ ወድኺ ኢየሱስ ክርስቶስ ምንታና ምሕረት ለመነልና ኣሚን ናይ ንስሓ ጸሎት ኦ ጎይታ ኩሉ ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹን ብቓል ብሓሳብኹን ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ነቲ ቅዱስ ስምካ ኢልካ ተዓረቐና ንሕደገልና ኣምላኽ ሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣክ ኣልኣኸና ብጸጋን ብርህራይን መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ዋህግወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ኣሜን ድሕነት ወከፍ ሰዓት ዝጽለ ጸሎት ኦ ጎይታ መሐረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ጠግስትን ብዙሕ ምሕረትን ብሰናያት ተመልኣኻ ርሕሩሕን ነቶም ኣነ ዝቐደመዮም ሓጢአተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ኃጢአትና ሓደገልና ካብ ኩሉ ክፉእ ሓዘን ስቅያት ትብርዳኣና ብህልውናኦም ክንዕቆብ ብቅዱሳን መላእክትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልይ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳና እንድገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሰላም ለኪ ማርያም እምን መግመሪተ ነድርስነ አምደ ምንተ አስዮ
ለእግዚአብሔር አሃተ በእንተ ኩሉ ዘገብረሊ ረስየንደሞ አስረግብተ ማርያም ዘትየ ዘምየ ኪሳት ድህረ በጽሐኑ ዘለችልየተ ለክብረ ፍልሰትች ድንግል ሰው ባቀርብ ተወዳ ማርያም ዘኮንቲ ቅድስተ ቅዱሳን መቅደሰ በግኔች ዘትየ መረጋ ሞገስ በየማንች ባርክ ሰላም ለፍልሰተ ስጋኪ ምስለ ነፍስኪ ኢመዋቲ በተሰናእዎ አሃቲ ድንግል በክልኤ ማርያም ወለተ ማቴ ሐመረ ተርሴ ዘሶመናንቲ እንታይተው ጠቢባን ወርቀያ ፊልባቴ ሰላም ለፍልሰተ ስጋች መካነ ፍስሃ ወኑዛዜ ሀበ እየርእየ ወለላ ወእየህይል ወለትካዜ አርያም ህሉት ውስተ አምላክ ቅድመ ጊዜ ትብስይ ተፈሳይ በፍልሰትክየ ገጸ ዚአጭር ሰላም ለፍልሰተ ስጋች እግዚአብሔር ዘባረካ ዋልዓለ ክብራን ፍልሰተ ሄኖክ ወልደ ባረካ ማርያም ስብርይ ወብርይ ዘለዋካ ይገብሮ በእንቲአኪ ውስተ ሰማያዊት አእካ ነገደ መላእክት አእላፍ ሱባኤ ፋሲካ ለፍልሰተ ዘይቀብር ወገን ወዘኢነጽፍ ባህረ ተውላዘ ተባሉ በሰማያት ለከያ አፍለሽ ማርያም ሰንተ ምድር ታንዞ ለፍልሰተ ስጋኪ ዘአፈድፈደ ስባየ እንፍልሰተ ኤልያስ አርክ ኤልዮሄ አርያም ቀንሞስ ማርያም አፎሬን ዘብርሃነ ይለብሱ ወይታጸፉ ሱራ ባለ ፍልሰትች መላይ ሰበኮ ኩለየ ሰላም ለፍልሰተ ስጋች ውስተ ልበ ሰብእ ዘኢተሃለየ እንዘ ትትዓጸፍ ጸጋ ወትለብስ እበየ ማርያም ስጋች ዘተመሰለ ተሃፍሮሞ ታኮኑ ሶበ ነጸረ ወርድ እንዘ በደመና ምሩቅ ያርግ ሰማይ ሰላም ለፍልሰተ ስጋች ስቡሃ ዘተሰብሃ እምነ ፀሐይ ወወርህ ስነ ስብሐቲሁ አብራር ድንግል ወልበደ ወልድች በውረ ፍስሐ አልቦ ለሞት ማይሰሪኦ ዘበታ ወሙታነ በሲኦል አንቃ
መስዋዕተ መድኃኒት ያይርግ ቅድስተ ቅዱሳን ቀዊሞ ለመልአከ ሞት ጸዋግ መላከ በቀል መጠና ድወዮ መጠና በዓለ ብዘት እጅግ ሃምዘ አምላክ አቶሞ ሰላም ለፍልሰተ ስጋኪ እማለመ መትይት ሃላፊ ውስጥ አውደ ኪሩብ ተሃሉ እንዘ ያቀባ ሱራፊ ማርያም ስብሕት እምነጽአት ዘወርሃ ታውፊናሁ ተሰጠምኩ ውስተ ባሕረ ጽልመት ጸናፊ በሐመረ ንግሥች ወትረኪያ ያድር ሰላም ለፍልሰተ ስጋች ዘአጥና ኃይሉ ወአኤና ወመዝራዕተ ሳሂሉ ማርያም ዝክርኪ ለትውልደ ትውልድ ገሉ አምሳይተ ምሕረት ማርያም ለኃጥአነ ምድር ኩሉ ወብፅዕት ማርያም ለክርስቶስ አባሉ ሰላም ለፍልሰተ ስጋች እግዚአብሔር ዘተዋሃዳ ወተካፈለ ክበዳ ዛትቺ ድንግል ለኢየሩሳሌም ስነ ተስካር ዋፈወ እብረት ጻዳ ነገዘ ተርሴስ ወደ ሰያ አበወ ወጋዳ ውስተ ብሔረ ጽድቅ ሰደኒ ማርያም በክነፍ ለምንታነ በፍጋ ወበጤና አዲል ዘይዴግነን ሞት ዘይኩየንን ኩሎ ሰላም ለፍልሰተ ስጋኪ በሰዋስወ ብርሃን ምጡቅ ከመ ትኩን ዮሙ እመ ለሁርያን ደቂ ተሳየጥኒ ማርያም በንዋየ ሳልቅ ጽድቅ ከመ ይሰየጣ መለተ ፍትወት ወጻድቅ ዘመዳይዋ ወክልኤ ጸሪ ሰላም ለፍልሰተ ስጋች ውስተ ብሔር ስዑር እምኬከኒሃ ወገባሪሃ እግዚአብሔር ማርያም ፍትህኒ ማይሰሮ ሞት ሶበሰ ትፈቅዲ ንግሥተ ሰማያት ወምድር ኢይሳነኪ አግዘቶ አትገብር ሰላም ለትንሣኤ ስጋች ዘትንሣኤ ክርስቶስ ምንታ ርእሶ ሕያውም ድኅረ ሀብአ ውስቴታ ትቺ ቅንን ማርያም ርግቤ ወሰውረኒ በአክናፍኪ አመ ይከውን አተታ ወአመ ታገብ ምድር ዘነሳት ማይጸንታ ዘተወጥነ ዕርገተ ቅዱሳን አበው ለሊቀ ካህናት አሮን ማርያም ሰድወት ሶለየኮን በልብኪ እስከ ነላየሎ ወታየቶ ፍሬ ከናፍር ዋዳች ዘንዶ ሰላም ለጊዮርጊስ ተውላጠ ጻማሁ ወሕማሙ እንተ ትላዕለ ሞገሰ ስሙ ምስለ ብልሳትኪ ድንግል ተተወሰታ ፍልሰት እንዘ ይብል ሰው በጸለየ አሜአ ቀዲሞ ምስለ ፍልሰትኪ ደምርነሙ ስብሐት ለኪ
ማርያም ላመራቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ወርቀ ወብሩር ኃላፊ እምኩሎን ማርያም አኪልፈቱ በረከታ ረድኤታ ናይ ኣዴና ቅድስቲ ድንግል ማርያም ክፈለና ጾምና ባረኸልና ቀድሰልና ኣምላኽና እጾም እዚ ካብ ኣዴና ቅድስቲ ማርያም በረኸት ካባኻ ድማ ምሕረት እንረኽበሉ ጾም ግበረልና ከምቲ ንስኻ ኣደልየና ኮይና ክንጾሞ ድማ ርዳኣና ከምዚ በጾም እዚ ንሃዋርያት ሕቶኦም ዝመለስካሎም ሓሳብ ልቦም ዘስመርካሎም ድሌቶም ዘመላእኻሎም ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ጾምን ጸሎትን ሱባኤን ግበረልና እንደልዮ እንሓስቦ እንሓቶ ኩሉ ድማ ሰማያውን ዘለዓለማውን ክኸውን ኣምላኽና ንስኻ ርዳኣና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓለግናሎም በደልናን ኣበሳናን ደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ ድንግል ኢኺ ቃደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ጎይታ ናይ ነፍሲ ወከፍ ልማኑ ዘክር ኦ ጎይታ ናይ ነፍሲ ወከፍ ኦ ጎይታ ነፍሲ ወከፍ ካብ ከርሲ ኣዲ ጀሚርካ ዘክር ኦ ጎይታ ነቶም ምቕንት ሃይማኖት ዝነብሩ ኣሕዛብ ዘክር ኣንሶም ሓሉ ንጓዘማቕን ንኣረገውታ ተጨንቁ ባለ ተበቶ ንኣክብ ነቶም ዝገሹ ምስኦም ከይድ ነቶም ዝጭንቁ ድማ ድሕኖም ነቶም ኣብ ጽልእን ኣብ መረያ ገዛዝኣን ዝነብሩ እውን ዓለም ዝሓዝካ እግዚአብሔር ኣምላኽና ንስኻ ኢኻ እሞ ኣድሕኖም አንተ አሃዚ ዓለም እግዚአብሔር አምላክነ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንዓና ዝበደሉና በደሎም ከም ዝሓለግናሎም በደልናን ኣመሳናን ተገልጽ ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እወ ጎይታናን ኣምላኽናን በበለዳይን ዘተማተድ ንሕማት ሓኪም ኢኻ ነቶም ዝገሹ ድማ ወደብን ህድኣትን ኢኻ ነፍስን ንስኻ ናይ ነፍሲ ወከፍ ድማ ንኡናርኡን ፀገም ገዝኡር መርሚርካ ትፈልጥ ኢኻ እሞ ጎይታ ነዚ ሃገር እዚኣነትና ኢኻ ብህማን ዝነብረን ካልኦት ኣህጉራትን ዓድታትን ኣድሕን ንቅዱሳን ካብ እግርግርን ካብ ጥሜትን ካብ ወራር ካልእ ህዝብን ኣድሕን ፍቅሪ ዘሎ ብርሃን ኣበና ካብ ቤተ ክርስቲያንካ ድማ ጥርጥር ኣርሕቕ ምስቶም ናይ ምስጋናኻ ደቂ ብርሃን ዝኾኑ ፀንብረና ንኣብን ወልድን መንፈስ ቅዱስን ብሓደ ልብን ብሓደ ኣፍን ከነመስግን ሃበና ሎምን ኩሉ ሰዓን ዘለዓለም ዓለም ይእዝየኒ ወዘልፈኒ ወለዓለም ዓለም አሜን።
ዘይብል ትነብር ኣምላኽና ብመላእክቲ ትምስገንን ትውደስን ናብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስና ናስብ ናይ ሰርክ ምስጋና ኹን ትፈልካ ንስኻ ናይ ኩልና መሕዘንታን ልማናን ተቐበል ሰማይ ምስርካ ነሰውዕል ሰናይ ጨና ማዕዛ ብእምነት ሃበና ንኩልና ብዘይምጭነቕን ዘይስዕረትን ዘይማንቀፍን ሓሉ ነጋርና ካብ ምንድል ሃፅኒትና ድማ ካብ እንመዓት ነብስና ካብ ናይ ሓጢኣት ሞታ ድሕን ብጸሎት ኩለምቶም ካብ ፍጥረት ዓለም ዘስመረኻ ምስቶም በኣኻ ዙድሓነ ሓውሰና ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽምሎም ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ንዘለዓለም ዓለም ስብሃት ولا عالم عالم آمين በእንተ ስላሴከ እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማህፀና ዘጾረከ እግዚኦ ተሳሃለ በእንተ አይዳዊሃ እለ ገሰሳከ እግዚኦ ተሳሃለ በእንተ አብራኪሃ እለ ሃቀፋከ እግዚኦ ተሳሃለ በእንተ አጥባቲሃ እለ ሐፀናከ እግዚኦ ተሳሃለ በእንተ ከናፍሪሃ እለ ሳማከ እግዚኦ ተሳሃለ በእንተ ዘባና ዘአዘለከ እግዚኦ ተሳሃለ በእንተ አጋሪሃ እለ አንሶሶዋ ምስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ተህዞትከ እግዚኦ ተሳሃለ በእንተ ጽፋትከ እግዚኦ ተሳሃለ በእንተ ዘሰለቡ ክዳነከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ኩራትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ
ሞትከ እግዚኦ ተሳሃለነ በእንተ ርግዘተ ገቦከ እግዚኦ ተሳሃለነ በእንተ ውህዘተ ደምከ እግዚኦ ተሳሃለነ በእንተ ግንዘትከ እግዚኦ ተሳሃለነ በእንተ ዝህርከ እግዚኦ ተሳሃለነ በእንተ በካያ ለእምከ እግዚኦ ተሳሃለነ በእንተ ሐዘና ለእምከ እግዚኦ ተሳሃለነ በእንተ ጋራ ለእምከ እግዚኦ ተሳሃለነ በእንተ ትንሣኤከ እግዚኦ ተሳሃለነ በእንተ ዕርገትከ እግዚኦ ተሳሃለነ በእንተ ሥጋከ ወደምከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ ተሳሃለነ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ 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 ኦ ክርስቶስ ዘው ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተጠብለልከ በአጽርክት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተከደንከ ቆጽለ በለሶን በእንቲአነ ስማ
ክርስቶስ ኦ ዘተገዘርከ አመ ሰሙነ ዕለት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተምህርከ ከመ ሕፃን በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ኦ ዘለህቀበበህቅ በእንቲአነ ስማነ አምላክ ወመድኃኒነ ኦ ክርስቶስ ኦ ዘታዘዝከ ከመ ገብር በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ኦ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘጾምከ አርባ መዓልተ ወአርባ ሌሊተ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተመ በገድ ስማነ አምላክነ ወመድኃኒነ ኦ ዘሃረይከ ሐዋርያተ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘመሃርከ ቃለ ወንጌል በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአሐዙከ አይሁድ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘሰሃቡከ ከመ በግዕ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአቀሙከ ውስተ አውድ በእንቲአነ ኦ ክርስቶስ
ስማነ አምላክነ ወመድኃኒነ ኦ ዘሰለሙከ ክዳነከ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአቀሙከ ውስተ አውድ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአጸሩከ መስቀለ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘሰቀሉከ ዲበ ዕፅ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘታገስከ ጽዕለተ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘረገዙከ ገቦከ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአውረዱከ እመስቀል በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘወደዮከ ውስተ ዝህር በእንቲአነ ኦ ክርስቶስ
ስማነ አምላክነ ወመድኃኒነ ዘአረገ ውስተ ሰማያት በእንቲአነ ክርስቶስ ስማነ አምላክነ ወመድኃኒነ ዘትመጽእ ዳግመ በስብሐት በእንቲአነ ክርስቶስ ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ክርስቶስ ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ክርስቶስ በቃለ ስብሐት ጸውዖ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ ሞርታን ማርያም አውረሃንቴ ማርያም ሰናይታንቴ ማርያም ወብሮክ ፍሬቀርዘች መድኃኔ ኩሉ ዓለም ኦ እግዚአብሔር አብ አሐዜ ኩሉ መሐረነ ኦ ወልድ ዋህድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ
ወለጻድቃንስ ምግባሮሙ ትምህሮሙ ለነሰ ለለአልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሃርየ ሃሌሉያ ሃሌሉያ መሃረነ አብ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳይ ሃሌሉያ ሃሌሉያ ለከንፌኖ ስብሃት ወለከናርግ አኮቴ ዋድህነነ ክርስቶስ ወልደ እግዚአብሔር ወመድኃኒነ በብዝሃ ምሕረትከ ወፈኑ ሳይለከ ላዕሌነ ውእቶ ሳህል ወተሳሃለነ ኢታጥፋነ ተዘኪረከ ዘትካ እስመ መሐሪ አንተ ይፄውዖከ በጽድቅ ከሃሊ ዘውስተ አድህኖ ዘውስተ አድህኖ ንሳሎ ለአብ እስመ አብ ያእክል ለዘሳሎ ስብሃት ሎቱ ይደሉ ሃሌሉያ ሃሌሉያ ሃሌሉያ
መኑ ተስፋየ እግዚአብሔር ሀበ አምላከ ምህረት ሀበ ንጉሰ ስብሃት በእግዚእየ ወአምላክየ እምኩሉ ምግባር እኩይ አድህና ለነግስ አምላክ አማጽን ነፍስ አማጽን ነፍስ አማጽን ነፍስየ ሀበ አምላከ ምህረት ሀበ ንጉሰ ስብሃት በእግዚእየ ወአምላክየ እምኩሉ ምግባር እኩይ አድህና ለነፍሴ ንሳሎ ናስተምህሮ ዘይክል ኩሎ ዋልቦ ዘይሳኖ ንሕና ኀቤከ ተማሂፀነ አምላከ ነዳያን ናዛዜ ሕዙናን ዘይክል ኩሎ ዋልቦ ዘይሳኖ ንሕና ኀቤከ ተማሂፀነ ወበከመ አቀብከነ እምነግ እስከ ሰርክ ቀበነ እግዚኦ
እምሰርክ እስከ ነገ ተሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስለተን ወስረይ ኩሎ ኃጢአተን ስማዕ ጸሎተነ ወስለተነ ዘሰማዒኮ ጸሎቶ ወስለቶ ተወከፍ ምህላነ ሰላመከ ሀበነ ወማይከልየነ ይተርሃግ ጊዮርጊስ አመ እግዚአብሔር ወጸሊቀቲሃን አረድዎ ወገመድዎ ዘረው ስጋው ከመ አመድ ወወሰድዎ በሰብአ ነገሥት ረገጸ ምድረ አባ ጊዮርጊስ በሰላም አደወ መንግሥተ ክብር አርየነ እግዚኦ ሳህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ መላእክት ንስግድ ኩልነ ሀበ ማርያም እምነ ሰላማ ለቅድስት ቤተ ክርስቲያን አባ ባርከኒ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ አብሰራ ለማርያም ወይቤላ ትወልድ ወይነግስ ለቤተ ያዕቆብ ለዓለም ዋሕዶ ማኅለቅተ ሰላም ሀቤየ እንቲአ ሰናይት ርግብየ ማዛፉሃ ከመ ኮል ወኩሉ ነገራ በሰላም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ
ለዓለም ወለዓለመ ዓለም ሃሌሉ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ወበነስኪድ ወንግነ ኢላሲን እንፈሳም ታሰይባት እስመ ማምላክ የድንግልናት ያግለት ዛቲ እዚ ትንቢቶም ለነቢያት ሞገስ ስብከቶም ለሐዋርያት እሞም ለሰማዕታት ወጾም ለመላእክት ላቴ የደሉ ክብር ወስብሐት ወለወልዳ አምልኮ ወስግደት በምድረ ወበሰማያት ወበቀላያት ለዓለመ ዓለም አሜን። መንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀል ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን
በእንተ ማርያም መሐረነ ክርስቶስ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ እንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ እንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ
ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ያወፀነ ማርያም ሳሊለነ ማርያም ለለሳቶ ተግባረ ደዌ ለወልድኪ ንትኻበ ከንቱ ኩሎማ ወኩሎ ሌሊተ ኃጢአተ ዘገበ እንተ ማርያም ከማሪስ ማተከ ምኔነ ኩሎሙ ህዝበ ክርስቲያን ነፍሳት አግብርቲከ ወአእማቲከ ኩሎሙ ክርስቶሳውያን ነፍሰ አቡነ እንጦንዮስ ለጳጳሳቲነ መቃርዮስ ወሲኖዳ ለሀገሪትነ ኤርትራ ለዛቲ ሀገር ለመካንነ ደብረ ሰላም መድኃኔዓለም ምድሪ ዘለ መዓት አቁረልና ኣብ ኣርያም ዘለ ምሕረት ኣውርደልና ድለዩ ክትረኽቡ ለምኑ ክወሃበኩም ናዕፀኩዓ ክሓብሉ ክፈተኩም ኢልካና ኣምላኽና እዚ ቃል እዚ ተስፋ ብምግባር ኢና ንባኻ ንልምን ንዓኻ ንደሊ ንዓኻ ንክሕኩሕ ዘለና እሞ ከም ቃልካ ግበረልና ጾምና ጸሎትና ሱባኤና ምህላና ድማ ተቀበለልና ብሰላም ኣጀሚርካ ብሰላም ኣፈጽመና ዝጾም እዚ ሕቲ ሃዋርያት ከም ዝመለስካ ንሃዋርያት ሓሳብ ልቦም ከም ዘስመርካሎም ድሌቶም ከም ዘመላእኻሎም ንዓና ድማ ሓሳብ ልብና ዘስምር ድሌትና ዘማልእ ሕቶና ዝምልስ ጾምን ጸሎትን ሱባኤን ግበረልና እንሓስቦ እንደልዮ እንሓቶ ድማ ኣምላኽና መንፈሳውን ሰማያውን ዘለዓለማውን ክኸውን ድማ ንስኻ ሓግዘና ኣብዚ ኣብ ምድሪ ድማ መዓዝ ዘቁርር ሰላምን ህድኣትን ዘምፅእ ጾምን ጸሎትን ሱባኤን ግበረልና ኩሉ ህዋሳትና ካብ ሕማቕ ነገር ኣጽመና ኣምላኽና በሱባኤ እዚ በጾም እዚ ካብ ኣዴና ቅድስት ድንግል ማርያም በረኸት ረድኤት ካባኻ ከም ኣብናኽና ድማ ምሕረት እንረኽበሉ ጾም ግበረልና ሰላማ ጀሚርካ ብሰላም ኣፈጽመና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኩን ንዕለት ምግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ኸድንግል ኢኺ ብስጋ ኾን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ድኹ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ኃጢአትና ሰሪየልና ነፈቲ ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን Hello.
ማከን ስሎስ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልክ ደስ ይበልኪ ደስ ይበልክ ደስ ይበልኪ እግዚአብሔር ምሳኺዩ ካብ ኣንስቲ ብርኽቲ ኢኺ ብረኸር ስኸውን ብሩኽ እዩ ክርስቶስ ወድኽ ለምንልና ሓጢኣትና ኸሓድገልና መንፈስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም እግዚኦ ተሳለን ለኩል ምስለ መንፈስከ ጌታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትካን ንንጹሓን ሃዋርያትካን ነዚ ንስኻትኩም ትሪእዎ ዘለኹም ኩሉ ብዙሓት ነቢያትን ጻድቃን እንደለይ ግና ከዓ ይረአዩን ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግና ከዓ ይሰምዑ ናታትኩም ግና ዝርእያ ዘለዋ ዓንትኹምን ሰምዓ ዘለዋ ኣይዛንኩም ብጻት እዮም ዝርከዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ርእስየ ነድ ለዋነ ለሰሚዐ ወንጌል ቅዱስ አጽን እግዚኦ ጸሎትየ ወነጽር ቃለ ስእለትየ በዕለተ ምንዳብየ የጸራይኩ ሀቤከ እስመ ሰማዕከኒ ጐይታዬ ጸሎተይ ስማዕ ንድምፂ ምህልላይ ጽን በሎ ንስኻ ክትምልሰለ ኢኻ እሞ ብመዓልቲ ጸበባይ ክጽውዓካ እየ አጽም እግዚኦ ጸሎትየ ወነጽር ቃለ ስእለትየ በዕለተ ምንዳብየ ጸራይኩ ሀቤከ እስመ ሰማዕከኒ አጽም እግዚኦ ጸሎትየ ወነጽር ቃለ ስእለትየ በዕለተ ምንዳብየ ጸራይኩ ሀቤከ
እስመ ሰማዕከኒ እግዚኦ ጸሎትየ ወነጽር ቃለ ስእለትየ በዕለተ ምንዳብየ ጸራይኩ ኀቤከ እስመ ሰማዕከኒ አጽምዮ ጸሎትየ ወነጽር ቃለ ስእለትየ በዕለተ ምንዳብየ ጸራይኮ ኀቤከ እስመ ሰማዕከኒ አጽም እግዚኦ ጸሎትየ ወአጽም ነጽር ቃለ ስእለትየ በዕለተ ምንዳብየ ጸራይኩ ኀቤከ እስመ ሰማዕከኒ ሎያ ቆሙ ወአጽምዑ ወንጌለ ቅዱሰ ዜናው ለእግዚእነ ወመድኃኒነ ኢየሱስ ክርስቶስ በአማን ሉቃስ ቃለ
ክርስቶስ አምላክየ ኩሎ ጊዜ ሓረና ኩሉ ግዜ ቅረባላ ኣምላኽ ይቕረ ይበለልና ሰላም ዘውዓለ ሰላም ይሕድረና ጸሎትና ምህልላና ይቀበለልና ንጸድቀሉ ኣእምሮ ይዓድለና ንኣትዎ ዘለና ጾም ወጎይታ ናባኻ ዘቕርብ ብትሕትና ናብ ልዕልና ዝደይብ ክኾነልና ድማ ንልምነካ ኣለና ቃልካ ቃል ወንጌል ሰሚዕና ብኡ ዝመላለሱ ሰባት ኣብ ልቦም ዝዓቕሉ ዝነብሩ ፍጸምቲ ገበርቲ እምበር ሰማዕቲ ጥራይ ከይንኸውን ኣይትግደፈና ዝሓመሙ ፈውሰልና ዝደኸሙ በርትዓልና ብሓይሎም ዘለዎ ክበልና ተኣሲሮም ዘለዎ ፍትሓልና ተጨኒቖም ዘለዎ ርህወሎም ፀሚዮም ዘለዎ ኢድካ በረኸት ዘርግሓሎም በረኸት ኣዴና ቅድስት ድንግል ማርያም ክፈለና ከምቲ ንሃዋርያት ዝተገለጽካሎም ንዓና እውን ተገለጸና ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ኮነ ካይቀደም ሰዋ ፍቃድካ ዛብ ሰማይ ከምኑ በራ ፈተና ይተትወና መንግስትን ገብርኤል መልአክ ሰላምታ እግዚአብሔር ነዋ ወንጌለ መንግስት ንተበስር ዘወፈየኒ ኦፌካ ኣለኹ ሆየ ዲያቆን ኣውሎጅ ጭርየስ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 19 ካብ ቁፅሪ 1 ክሳብ 10 ኢየሱስ ኣብ ኢያሪኮ ኣትዩ ብኣ ሓለፈ። እንሆ ዘቸወ ዝስሙ ሰብኣይ ነበረ። ንሱ ሓለቓ ተገውቲ እዩ፣ ሃብታም እውን እዩ። ንኢየሱስ ከዓ ኣየናይ ምዃኑ ክርእዮ ይደሊ ነበረ። ቁመቱ ሓፂር ስለ ዝነበረ ከዓ ካብ ብዝሒ እቲ ህዝቢ ተላዕለ ምኽኣል ሰኣነ። ምሕላፉ በኣ ነበረ እሞ ቅድሚት ጐዩ ክርእዮ ናብ ሳግላ ሓቖረ። ኢየሱስ ድማ ኣብታ ቦታ ምስ በጽሐ ኣንቃዕሪሩ ጠሚትዎስ ዘቸወ ስሎሚ ኣብ ቤትካ ክውዕል ይግባአኒ እዩ እሞ ቀልጢፍካ ውረድ በሎ። ቀልጢፉ ወረደ፣ ተሓጒሱ እውን ተቐበሎ። እዚ ምስ ረኣዩ ድማ ኣብ ቤት ሓጥእ ሰብኣይ ክውዕል ኣተወ ኢሎም ኩላቶም ኣዕዘምዘሙ። ዘቸወስ ከዓ ተንስኡ ንጐይታ ጐይታይ እንሆ ፈረቓ ጥሪተይ ንድኻታት እህብ፣ ገለ ዝዓመፅክዎ እንተለዉ 4 ዕፅፊ እፈድዮ በሎ። ኢየሱስ ድማ ወዲ ሰብ ንጥፉ ክደልን ከድሕንን እዩ ዝመጸ እሞ ንስኻ ከዓ ወዲ ኣብርሃም ስለ ዝኾንካ ሎሚ ነዛ ቤት እዚኣ ምድሓን ኮነላ በሎ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልል ፍቐልል በለ ክርስቶን ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገረ ሙጂን አምላክን መድኃኒ ኢየሱስ ክርስቶስ ምድረ ትንሣኤዮም ሙታን እምቅድመ ዕርገቱ ውስተ ሰማይ ሳልዎ ምሕረቱ ይሃሉ ምስለ ኩሉ ህዝበ ክርስቲያን ወምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ እግዚአብሔር ኃያል ቅዱስ ዘተወልደ ማርያም ድንግል ተሳሃለነ
ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተጠቅለ ዲበ ዕፀ መስቀል ተሳለነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለን ለእግዚአብሔር ያሃሉ ምስሌክሙ ምስለ መንፈስከ አየክትዎ ለአምላክ ነፍስናን ዝኾንካና ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይን ልብናና ዘብራኻልና ጸልማትሕና ርሕቃብናትካ ኣእምሮ ዝኸለልካና ንስኻ ኸ ነተን ጥፋት ወፌ ናይ ጥንቲ ሰብ መስቀሎ ክዳል ሓንካዮ ብዘይጠፍእ ሓደስካዮ ብትእዛዝካ ድማ ሰተታት ጠፍአ ነቲ ጠፍአ ደለኻዮ ብሞት ወድኻ እውን ተበጀኻዮ ኦ ጎይታ ምእንቲ እዚ ንሕና ባሮትካ ንመስግነካ ኣሎና ንሴብሃከ
as the angels glorify always unceasingly and without rest, whom also the Lord praised, singing with the praise of glory and thanksgiving. O Lord, you have sent thy counsel, worldly wisdom, and thy visitation, who was with thee before the cosmos began without being created, that is the one who was not created, thy beloved Son, who appeared in flesh for mankind's salvation. For this reason, we, your servants, praise you, O Lord. نويدسك እግዚኦ ወሃቢ ሕይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭንቕ መንፈስ ስለ ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ንጥሙያት ዝሓልን ግፉዓት ዝብቀለሎም ዓርክመና ንጻድቃን ዝምስክረሎም ንንጹሓን ማሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ቀዳኒ ንዘኽታማ ዝኣልነት ኣእምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተቐላበተ ክርስቲያን ቅኑ መራህ ዝህብ ወጎይታ ከየዕረፍና ኩሉ ሰዓና ኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻም ፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለዓለም ዓለም በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሃት ወኢሕዝ ለዓለም ዓለም አሜን። ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ ብማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ቀረበለልና አምላክና ወዲ ሰብ መወዳእቱ እንተጸበቀ ይሞ መወዳእታ ኩልና ጸብቀልና ከም ምሕረትካ እምበር ከም በደልና ይትኺደና ጾምና ጸሎትና ሱባኤና ኩሉ ድማ ተቀበለልና ብሰላም አጀሚርካ ብሰላም አፈጽመና ብመንፈስ እንዓብየሉ ናብ ሰማይ እንጥምተሉ ዝተኣዘዝናዮ እንፍጽመሉ ዘጉደልናዮ እንምላአሉ ጾምን ጸሎትን ሱባኤን ግበረልና ከም ኣቦታትና ሐዋርያት ኮይንና ብእምነት ተመሊእና ብቅዱስ መንፈስካ ተመሪሕና ክንጸመሞ ኣምላኽና ሕቶና ዝምልስ ሓሳብ ልብና ዘስምር ድልየትና ዘማልእ ክኸውን ኣምላኽና ንስኻ ርድኣና ንስኻ እትሪኦ ንስኻ እትቕበሎ ጾምን ጸሎትን ግበረልና ካብ ባህልን ልምድን ኣብናኽና ውፂኻ ብመንፈስካ ምርሓና ቅዱስ እግዚኣብሔር ኣምላኽና በረኸት ኣዴና ቅድስቲ ድንግል ማርያም ክፈለና ኣብ ዓለም ሰላም ኣብ መንጎ ደቀ ሰባት ድማ ፍቕርን ግሰልና ኣብ ሕማም ዘለዉ ፈውስኻ ኣብ ሓዘን ዘለዉ ምጽንናዕኻ ትራለሲ ኢኖም ዘለዉ ድማ በረኸትካ ተኣሲሮም ዘለዉ ምፍታሕኻ ኣብ ጭንቅን መከራ ኣብ እህንታ ዘሎ ድማ ዘለዉ መሰረኻ ትፈጥረሎም ኣምላኽና ስለ ኩሎም ንልምነካ ዝወፈሩ ደሓን የእትወልና ዝገሹ ደሓን ምለሰልና ኩሎም ወሊድና ንዕብዮም ዘለና ወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት መግብና ለማሃበና ናንወደናሎም ከም ዝሓደግናሎም በደልና ንዖሳና እንድገልና ካብ ኩሉ ፈተና ይተእትወና
ለእምነትካ ይማ አሜን። ኦዝት የማርያም ናይ ቅዱስ ገብርኤል መልአክ ገብርኤል ሰላምታ ሰላም ለክለኹ ብሕሊና ብሕሊናኸ ድንግል ኢኺ ብስጋ እውን ድንግል ኢኺ ኣደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ረከብስኩም ብሩኽ እዩ ኦ ምልዕተ ጸጋ የእግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና አስተርየልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ድሓን ደቐኒኹም ሓንደ ውዒልኩም እግዚአብሔር አምላክና ተመስገነ ይሁን። ናብዛ ፈለማ ምጅማር ጾም ናይ ፍልሰታ ዓባይ ጾም ኣብ ቤተ ክርስቲያንና ብሰላም እንኳ ኣብፅሓና ከምቲ ንሱ ዝደልየና ናባና ህይወት ዘውህብ ንዕኡ ክብሪ ዘቐድም ጌርና ክንፀውም ንሱ ዝቕበሎ ጾም ክንፀውም ድማ ኣምላኽ ባዕሉ ይደግፈና። እታ ወንጌል ንእሽተይ ከንብባ እሞ ሕፅር ኣቢልና ንዓና ንደቅናን እግዚኣብሔር ሎሙ ዘዳለዎ እንታይ እዩ ክምህረና ደልዩ ካብዚ ክንርኢ ኢና። ወንጌል ሉቃስ ምዕራፍ 19 ካብ ፍቕዲ 1 ክሳብ 10 እያ ዘላ። እቲ ዛንታ እታ ታሪክ ብዛዕባ ዘቸወስን ኢየሱስ ዝሓልፈሉ ዝነበረ ጎደናን እያ ተመልክት። ከንብባ እሞ ኢየሱስ ኣብ ኢያሪኮ ኣትዩ ብኣ ሓለፈ። እንሆ ሓደ ዘቸወስ ዝስሙ ሃብታም ሰብኣይ ሓለቓ ተቐበልቲ ቀረፅ ነበረ። ንኢየሱስ ከዓ መን ምዃኑ ክርእዮ ይደሊ ነበረ። ቁመቱ ሓፂር ስለ ዝነበረ ግና ካብ ብዝሕቲ ህዝቢ ዝተላዕለ ምኽኣል ሰኣነ። ምሕላፉ በኣ ስለ ዝነበረ ክርእዮ ቅድሚት ጎዩ ናብ ሳግላ ሓኾረ። ኢየሱስ ድማ ኣብታ ቦታ ምስ በፅሐ ኣንቃዕሪሩ ጠሚቱ ዘቸወስ ሎሚ ኣብ ቤትካ ክውዕል ይግባኣኒ እሞ ንዓ ቀልጢፍካ ውረድ በሎ። ቀልጢፉ ወረደ። ተሓጊሱ እውን ተቐበሎ። እዚ ምስ ረኣዩ ድማ ኣብ እንዳ ሓጥእ ሰብኣይ ክውዕል ኣተወ ኢሎም ኩላቶም ኣዕዘምዘሙ። ዘቸወስ ከዓ ተንሲኡ ንጎይታይ እንሆ ፈረቓ ጥሪተይ ንድኻታት ትህብ ገለ ዝዓመፅክዎ እንተለውን 4 ዕፅፊ እፈድዮ በሎ። ኢየሱስ ድማ ሎሚ ነዚ ቤት እዚ ድሕነት ኮነሉ ከመይ ንስኻ እውን ወዲ አብርሃም ኢኻ ወዲ ሰብ ንፅፉእ ክደልን ከድሕንን እዩ ዝመፀ በሎ። ሓንቲ ቃል ካብ ኦሪትን ካብ ነቢያትን ካብ እትወድቕ ሰማይን ምድርን ክሓልፍ ይቐልል። بتحتنا
ናብኦም ልዕልና ምሕኳር بتحتنا نابኦም ልዕልና ምሕኳር ክንርኢ بتحتنا ናብኦም ነታ ቤት ከዓ ድሕነት ዘምጽኣላ ናብ ቤት ድሕነት ናብ ቤት ሓጣኣትዩ ነዛ ቤት እዚኣ ድሕነት ዝኾነላ ግን بتحتنا ናብኦም ልዕልና ምሕኳር ክንሪኣ ኢና ስለምንታይ ንቅድም ዛ ምዕራፍ እዚኣ ናይ ብዛዕባ ዘቸወስ ኣብዚ ምጅማር ጾም ተነቢባትልና እንተዳሪእና ጾም ክንጅምር ከለና ከመይ ዝበለ ጾም ክንጾም ከም ዘለና ብንስሓ በትሕትና ካብ ትዕቢት ወፂና ሓጢኣትና ዝሕደገልና ምዃኑ ናይ ተስፋ ብርሃን ጭራውን ዘተረኣየላ ከም ምዃኑ ካብ ዘቸወስ ንምሃሮ ስለ ዘለና ኢና ናብዚ ንኣትዎ ዘለና ጾምሲ ከመይ ኢልና ክንኣቱ ሓደ ካብ ትዕቢት ክንወርድ ከም ዘለና ንንስሓ ድልዋት ክንከውን ከም ዘለና ንክርስቶስ ናይ ምርኣይ ባህጊ ክህልወና ናይ ዘቸወስ ባህርያት ክንሪአን ኢና እሞ እዚ ንኣትዎ ዘለና ጾምሲ ብኸመይ ዝበለ ጾም ክንጾም ይግባአና ብኸመይ ዝበለ መንፈስ ክንህሉ ይግባአና በዚ ምኽንያት ያ ቤተ ክርስቲያንና ከምዚ ጌራ ሰሪዓትልና ዘላ ኣብ ጾም ኣብ ንጅምረሉ ግዜ ወይ ኣብ ማእኸል ጾም ናይ ዘቸወስ ታሪክ ዛንታ ይነገረና ምክንያቱ ተስፋና እዩ ንዓና ኣብነትና እዩ دي እንታይ ኢሉ ዘለኹ በትሕትና ናብኦም ልዕልና ምሕኳር ብዛዕባ ዘቸወስ ይነግረና ዘቸወስ ሃብታም እዩ ነይሩ ኢልና ሃብታም ምንጭ ሃብቱ ከንታይ እዩ ነይሩ ቀረፅ ምእካብ ሓለቓ ኣከብቲ ቀረፅ እዩ ነይሩ ሓለቓ ኣከብቲ ቀረፅ ስለዚ ልዕልቶም ኩሎም ቀረፅ ዝእክቡ ንሱ ዝለዓለ ትርፊ ዝረክብ ዝነበረ ሰብ ምዃኑ ከዓ ይነግረና እንደገና ኣብቲ ናይ ሰብነቱ ዝመስል ኣካላት ድማ ሓፂር ከዓ ነይሩ ይብለና زين حجي كلن كنريان كلنا هابتام يو منش هابتو مكاب قرصيو تقرص زكبو دما بعلم بزو سلعو ايو كامن كاب حزبو نمن يم تقرص زكبو نتم روماويان غزاتي يمزهبو حجاب كندي مس حزبو زخون نتم روماويان زاززو حقوس نرسي دما خهبتم نحزبو بقرص زبدل زغدء زنبره سب كوين إنا نريو كم زنبره إنا نريو حجي بهزبو صلو نسحون تسفى زي نبرو مخنياتو خب بزح قرص سلازكب كهفلو زخيل ناي نسحا عدل اي نبرون نامن يلخو خفلو سلازي بهزبو صلو بتوم غزاء تجد فتوي نيرو ገንዘብ ቀረጽ ክበሎም ስለዚ ነበረ ማለት እዩ ሕጂ ሓጺር እዩ ይብለና መቸም ቃል ኣምላኽ ብዛዕባ ናይ ስጋዊ ሕጽረት ቁመቱ ተገዲሱ ከይመስለና ከነስተውዕለላ ደሊ ማለት እዩ ሓጺር ነይሩ ሪኹም ሃብታም እዩ ምሩእ እዩ ምስቶም ገዛእቲ ሮማውያን እዩ ተመሓዝዩ ዘሎ ምስቶም ሰበስልጣን እዩ ግን ቁመቱ ሓጺር ነይሩ ሕጂ ሓንቲ እንታይ ባህገ ነይራቶ ንክርስቶስ መን ምዃኑ ክርእዮ ዛንቱ ሰሚዑ ክርእዮ ይደሊ ይብህግ ነበረ ሕጂ ዋ ኣነስ ምዞም መኳንንቲ ምዞም ሰበስልጣን ሮማውያን ዝመዓራረሰብ ኣብ ቤተ መንግስቲ ሓለቓ ናይዞም ኩሎም ኣከብቲ ቀረፅሲ ኣብ ኦም ሓኺረ ክርእዮ ኢለ ከም ቆልዓ ኣይደሊ ንትረፈና ይበለን ታኸምን ዝምነያ ዝነበረ ካብዚ ኩሉ ኩርዓቱን ሃብቱን ግን ጉሕፍ ኣቢሉ ናብ ምንታይ ይደይቡ ኣብ ሳግላ ምኽንያት ሓንቲ ነገር ኣረጋጊፁ ክርእዮ ባህግላቶ ነዛ ባህጊ እዚኣ ክውንቲ ንክገብራ ድማ በታ ክርስቶስ ክሓልፈላ ኣለዎ ኢሉ ዝገመታ ሳግላ ኦም ዓብዪ ገረብ ማለት እዩ ክሳብ ሎምላ እታ ኦም ኣብ ጀትዎስ ሓኺሩላ ነይሩ ትበሃል ኣብኣ ሓኺሩ ንክርስቶስ ክርእዮ ከም ቆልዓ ማለት እዩ ኣብ መንግስቲ ኣምላኽ ከምዞም ቆልዑ እዚኦም ተዘይኮንኩም ንመንግስቲ ኣምላኽ ኣይትርእይዋን ኢኹም ከም ቆልዓ እንታይ ማለት እዩ ትዕቢት ገዲፍካ በትሕትና ጀሃራን ኣነነትን ገዲፍካ ኣብ ቅድሚ ጎይታ እንተዘይተንበርኺኽካ ካብ ሓጢኣት ናብ ንስሓ እንተዘይመፂኻ መንግስቲ ኣምላኽ ኣይትርከብን እያ መንግስቲ ኣምላኽ ኣይትርከብን እያ ሕጂ ናብዛ ገረብ እዚኣ ምስ ሓኸረ ግን ኩሉ ትዕቢቱን እቲ ሃብቱን ገዲፉ ጠንጢኑ ጎይታ ከዓ ርእይዎ ማለት እዩ
بتعبيت نير تزخون جن قويتها أقولي حي مبلون زتشوس لومي أبيتك كله يقبع النيمو قلت ورد نعيلو قلت يفوق ورده دك سبات دينا جن حاميتك أجمي رمو يمان سقام ندحت أتيو إلو زتشوس نزو سميعو إتي بهرفان بس السعتي زوكبو زنبرة جنزب حجي بلاش مخانو ترأيوه ولكن نبلاش بقى نفسي في أخلا زوكبو زلغو فرق جنزبين دخاتات كب إلو أفدق محرد تخفيت له بتحتنا نافتا لعلنا مسديبه قويتا خاط أميتوه نعورة ديلوه مسوا أبيتو خاطو إذا أفدق زي أتخفيتا مسرع يا دمان تايجرو أبكر مو قويتا خنصح خلو نريو قويتاي فرق طريتي ندخاتات كبو زبدل كو زبلن تولو دما 4 عطف خفديوي اتز حمينو زلو اتزبلو زلو أنا حتى بس السعتي جنزب زأكبكو بتعبيت حلقة أنا أكبت قرط كوينة أمكن دمس هزبي مسر ماويان زوجن كسب يمو كم زيبل حجي نابتن محصاري ناخن رئي وماتو حتصير نيرو إلو بمنفساونت حتصير مبر بسقا ناي سقا قومت أيكونن زقدسو زلون أملاخ قومتو حتصير بحاتيات سبز تصلقو بتعبيت كاب سبز تفاليه أبترسي محصار قومتو دما أبزريو بزح حزب نبره كاب بزح حزب زل عليه قومتو حتصير بمخانو نقويتا خريو أيكلني تاز من نياز نبره حنت صبقت نقر كريو يدل نبره جن چاو نايت عالم زيا نقويتا خريو أي تقبر كانيا تعبيت بحاتيات يقول لنا بمنفساونت يقول لنا حصرتينا يحصرنا سقاو قومت كاين رئي بمنفساونت أبير لقومتنا إنا هنرئي كابزي نايزيتشوس إزي إنا نمهر مالتي سلازي حتصير قومت قبلنا نكلو بمنفساوي الرأيانا كلاتنا حصرتينا بفتوت نايز عالم زيا كلاتنا تجوينا عينا بحاتياتنا زتأثرنا عينا كمون بمعالتاوي نابرانا سرحنا چاو نايز عالم زيا نجزي أبير كي نريو نقويتا خي نريو بعنتنا زعورنا عينا هو سقا زعازيا وتيتاسنا عويرنا زلنا سبات مخنا خنستوعي لقبالنا انت خونا جن انت يالنا بزحجي تسفى اتي كل زي كسعر زغل أملاخ كريو تمنى يمو أبتي حاخيرو بتحتنا ايو زحاكور زلو بتحتنا ناب حاخيرو قويتا خاط أميتوه سلازي أب كم زي هو كم زلنا نفلت أمه ناب قدمو قويتا نمصا تسفى نابزي زلو مالتي ناب قويتا نمصا بنسحة أب قدمي إن مبركخ اتي زي تقمنا كله قديفنا نخيد بس السعتي أين رأيو كم تناي زي تشوس كنكافلو نفتن فرقا نبرتي ندخاتاتهب سلازي اتي حزرت قومت بمنفساونت كنعبينا اتي چاو ناي عالم زيا يعويرنا زلو منفساو مرأي كقلصلنا ايو اتي أسيرنا زلو حاتيات كبتخلنا ايو لومي نزابيت زيا لومي نزا نفس زيا مدحان كوين اللايو قبلنا كالوت بن عقد كريو خلو قويتا جن وشت لبريو تحت النوريو هنك عري رأيو يبي السخاون ودى أبراهام يخمو دحنت يكبا كاي نعخايو نحات آنمبر قويتا نصادقان أيكونن مصي زلو سلازي نابزي صوم زخن آتون كلنا كم زنا يزيشوس تسفى زلنا سباتينا
እንታይ ግን ክንእመን ይደልየና ብሓጢያት ብድኻምና ብመንፈሳውነት ሓፀርቲ ኢና ክንዓቢ የድልየና ክንሓኩር የድልየና ትሕት ኢልና ጎይታ ንዓኻ ክርእየካ ደለለኹ እሞ ኣልዕለኒ ሓፍ ኣብለኒ ጠምተኒ ክንብሎ ይግባአና እቲ ንህዝብናን ንወገናን ገዲፍና ምስ ዘይመስሉና ተሻሪኽና ንህዝብና ንዕምፆ ዘለና ድማ ገዲፍና ፈረቓ ንብረተይ ንድኻታት ክህብ ዝዓመፅክዎ ተበሊ ድማኒ 4 ዕፅፊ ክኸፍል ክኽሕስ ኣብ ቅድሚኻ በደልኩ እቲ ተስፋ ዘይብሉ ንኽንሳሕ ተስፋ ዝሃቦ ጎይታ ድማ ሎሚ ነዛ ቤት እዚኣ ምድሓን ኮይንላ ሎሚ ንዓይኒ ንዓኹም ድማ ኣብዚ ፆም ዝኽንኣቱ ከለና በዚ መንፈስ ዝኽንፀውም እሞ ሎሚ ነዛ ነፍሲ እዚኣ ድሕነት ኮይንላ ክብለና ኢና እዚ ናይ ኣዴና ቅድስት ድንግል ማርያም ጾመ ፍልሰታ ኢልና ንጾሞ ንዓይን ንዓኹምን እምበር ንማርያም ንውስኸሉ ክብሪ የብልናን ንሳ እውን እዚ ምግላፅ ጎይታ ምስ መፀላ ቅዱስ ገብርኤል መልአኽ ምስ ተበሰረት ኣደ ኣምላኽ ክትኮኒ ኢኺ እናተባህለት ጎይታ ማህፀና እንከሎ ናብ ኣገልግሎት ደኣ ኸደት እምበር ናብ ዝባን ይሁዳ ናብ ኤልሳቤጥ ደኣ ኸደት እምበር ናብ ትዕቢት ኣይከደትን ነፍሰይ ንእግዚአብሔር ትዕብዮ ሽዑ ካብ ሕጂ ንንዮ ወለደታት ብፅእ ትኽብሉን እዮም ተወዲኡ ተዛዚሙ ኢናታ ንዓና ንበረኸትና ግን ነታ ኣደ ጎይታ ከም ቅዱስ ገብርኤል መልአኽ ከነዕብያ ከም ኤልሳቤጥ ከነዕብያ ከነኽብራ ንስኺ ካብ ንስ ዝተባረኽኪ ኢኽ እቲ እግዚኣብሔር ዝሃባ ክብሪ እሱ እኳ ዓቂብና እንተኽኢልናዮ እሱ እኳ ዓቂብና እንተኽኢልናዮ ንፈልጦ ግን እዚ ሕጂ ምግላፅ ናይ ሃዋርያት ንኣትዎ ዘለና ጾመ ፍልሰታ ከም ናይ ዘቸወ ዝተማሂርና በትሕትና ክንጾሞ ብንስሓ ክንጾሞ ተስፋ ኣለና ንዓና ንዓይን ንዓኹም ንሓጣን ኢሉ ከም ዝመፀ ጎይታ ኣሚንና ናብዚ ክንኣቱ እዩ መፀዋዕታና ማለት እዩ ስለዚ ብትሕትና ናብኦም ልዕልና ምሕኳር ናብታ ናይ ድሕነት ኦም ናብታ ናይ ድሕነት ጎደና እታ ጎይታ ዝጥምታ ብመንገዱ ክንፀንሖሞ ክንሪኦ ባህገ ክህልወና እዚ እግዚኣብሔር ዝደልየና ሎሚ ጾምና ክንኣቱን ከለና ከም ልምዲ ጌርና ከይንጾሞ ሎሚ ኣታ ነዘቸወስ ዝፀመትካ ኣምላኽ ንዓይ ድማ ቁልሕ በለኒ ብኩለንተናይ ሓፂረ ጎዲልኒ ኣሎ ይጨንቀኒ ኣሎ ይኸብደኒ ኣሎ ዙርያይ እውን ጫውጫው ይኮይኑ ዘሎ ዓለም ብኩሉ ነገር ዓፊናት እንላ ካብዚ ጋልየኻ ውፃእኒ ንዓኻ ክርኢ እደሊ ኣለኹ እዩ እዚ ባህግዝ እንተልይና ጎይታ ቁሊሕ ኢሉ ጥምተና ኣብ ሽግርና ረሃዋ ኣብ ሕማምና ፈውሲ ክኾነና ከዓ ድልው እዩ ኣብ ሓጢኣትና ከንፀሃና ሎሚ ነዛ ነፍሲ እዚኣ ምድሓን ኮነላ ስለዚ እዩ ናይ ዘቸወስ ዛንታ ዝነገረና ናይ ክርስቶስ ቀዳማይ ተስፋ ናይ ምድሓን ንደቂ ኣብርሃም ንሕናስ ደቂ ኣብርሃም እንዲና ሎሚ ነዛ ነፍሲ እዚኣ ድሕነት ኮይንላ ግን ከም ዘቸወስ ግብርታቱ ክንገብሮ ክንቀል ኣለና ሕጂ ዛንቱ ጥራይ ከይንርኢ ኩሉ ዝሓለፈ ህይወት ኣብ ቅድሚ ኣምላኽ ስጥሕ ሓቢሉ ከፍ ኣቢልዎ ስለዚ እግዚኣብሔር ኣምላኽ ይደግፈና ፍረ ንስሓ ከዓ ክንረክብ ከዓ እሙን እዩ ኣምላኽና እንተ ኣብ ቅድሚኡ ደው ኢልና ናይ እግዚኣብሔር ህያብ ሎሚ ኣብ ቤትካ ክውዕል ሎሚ ምሳኹም ክውዕል ኩሉ ግዜ ይፅበየና እዩ ዘሎ ምስ ነፍሲ ወከፍና ክውዕል ኣብ ቤትኩም ከኣቱ ኣብ ውሽጥኹም ከኣቱ ይብለና እግዚአብሔር ኣምላኽ ሓቂ ጌርና ክንፀውም ክንድሪኦ ክንብህግ ክግለፀልና ከዓ እሙን ምዃኑ ክርዳእና ምስተውዓሉ ይዓድለና ንሽትለይ ብእንግሊዝኛ ገይረ ነዞም ደቅና ክብላ እንተኮይነ The gospel that we read today is the Gospel of Luke, chapter 19, 1 up to 10. It is a story about Zacchaeus. If I may read it, about Zacchaeus. Jesus entered and passed through
Jericho. Now behold, there was a man named Zacchaeus, who was a chief tax collector, and he was rich, and he sought to see who Jesus was. He thought to see who Jesus was, but could not because of the crowd, for he was of short stature. I think I better stop here. Number one, why are we reading this chapter today at the beginning of our fasting period for the St. Mary's Dormition? Why are we reading this? Because we are entering into this fasting period, so we have hope to learn from the life of the church, so we can enter into this fasting period in a spirit that hoping we can get absolution, we can get forgiveness. But we have to enter into it in a right spirit, in a right mind. So who is the church? It tells us he was rich. What was his source of wealth? He was a chief tax collector. That means he determines how much the people to pay, how much tax they should pay, like IRS here in the US, right? He determines how much each citizen pays. That means he collaborated more with the Roman, that was the rulers at that time for the Israelites, rather than with his people. So he was not favored by his people, but he was good with the Roman rulers because he was collecting tax for them. But he was wishing, always he wants to see who Jesus was. After he heard about him, he wished to see him. But because of two things, he could not see him. He was among the crowd, and then he was short in stature. This is a parable, a symbol for us. So what did he do to solve this? Remember, he's rich. His seat is with the Roman governors, with the rulers, not with the ordinary people. Let alone to climb a tree, right? He cannot sit with them. He's well respected by the rulers, not by his own people. But he wants to fulfill his wish. He had the desire to see Jesus, who Jesus was. So he knew that Jesus was passing through the tree, a sycamore tree, to see him, for he was going to pass that way. He knew Jesus' way, the sycamore tree. So he was not ashamed to climb in that tree. So in humility, climbing the honor of tree into honor. In humility, climbing into honor. So he forgot everything that he had, his status in the Roman Empire. So he climbed into that sycamore tree. So Jesus looked into him. The Jews, come down. I would like to stay. I have to stay and dine with you today. Come. And he went down in haste, and he received Christ in his house. But the people know him. He is a sinner. He's a sinner. So they murmured, yeah, how come he eats with the sinners? The Jews felt this, and he said, Lord, I have to give half of my wealth to the poor. If there's anyone that I took away from them, I will pay them back fourfold. It has its own detail why he was mentioning fourfold, but to mention some, why did he bother the writer, St. Luke, about his stature, short? What does that mean? What is for us?
Remember, every word in the Bible has a meaning, a message for us. But we cannot get the details at once, eventually, one at a time. He was short in stature. He was short spiritually. He was blind to see God, Jesus, because of the crowd of the world. He was tied by a sin. Right? So what is the message? Yes, he broke this when he saw Jesus. I have to see him. Instead of being arrogant, yeah, how can I climb a tree like a child? He climbed like a child. Unless he become like one of these children, you cannot see the kingdom of God. There is no shame in a spiritual journey to see Jesus. Be like a child. This was seen by Christ. The desire that he had, the act that he did, is a lesson for us. We are always short spiritually, blind by the daily activity of our life, what is surrounding us. We are tied up by the desire that we have to our flesh. We are sinners, but we have hope. Because I came for the sinners, not for the righteous. But we need to have a confessing spirit, a desire to see him. And then Jesus is there, reveal himself to us, to come to our house, to come to us. As he declared, we are his temple, the temple of the Holy Spirit. So when we are entering into this fasting period, we need to have this kind of spirit, humble to see Christ, confess, so that we can benefit out of this fasting period. This fasting period is for us. We are not going to add anything, a tiny bit, to the glory of the honor of Saint Mary. She was already glorified, honored by God. If we can maintain it, that's more than enough. But I don't think we can even, because we cannot see the magnitude, how she was honored by Saint Gabriel, by Saint Elizabeth, John the Baptist's mother. Because they were led by the Holy Spirit. They said, you are blessed among the women. And Saint Mary said, from now onwards, all generations will say to me, you are blessed. If we say this, it's more than enough for us. But to benefit out of this fasting period, let's think they chose. He was short in stature, not the physical height, but he is spiritually short. We are spiritually short. He cannot see Jesus because of shortness and because of the crowd. We cannot see Jesus because of our sins, because of the crowd, the noisy circumstance around us. So many things at work, social media, wherever we are, we cannot see. We are blinded. Let's confess and approach. Come to this fasting period in a spirit that God can lift us to climb up into this tree to see him. Then he will look at us. Come down. I will be with you. So salvation will be for this house. Salvation will be for this soul. Salvation will be for us, as he came for us, sinners, to open our eyes to see him, to lift us up to see him, above the world, the noise. May God help us to have this spirit so that we can benefit out of this fasting period. Glory to be to his name. And may through the intercession of Saint Mary, may God help us to honor all the saints,
especially Saint Mary. May God reveal himself to us, look into us, not because of our righteousness, but we are sinners. Cleanse us, accept our confession. Make God give us a humble spirit so that we can ignore the wealth that is useless in this world, but to seek his salvation, his forgiveness. Glory to be to his name forever. Amen. ወልድ ወመንፈስ ቅዱስ መንፈስ ቅዱስ ምስጋና ይሁኑ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምከ በንጹሕ ሕሊና በንጹሕ ሕሊና ኣብ ዙርያ መቕደስካ ንርከባሎን ንርከባ ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ ልጃ ኩሉ ዓለም መስዋዕተ ድሕነትና ክርስቶስ ቃል አምላክ አቆይቶት ልዑል ክርስቶስ ምስጋና ይብዛካ ሰማይ እምነትናን መንፈስካ ብምላ ባርኩ ባየና ባርኩ ወሃቤ ወድ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ ድኹም ያር ኩሉ ዘታልሎ ናባኻ ቀሪበ ምሕረትካ ኽሕሎ ምስ ወሲነየ ክኽተሎ ብጸጋኻ ብምሕረትካ ብርዓኒ ባዕልኻ ብጸጋኻ ብምሕረትካ ብርሓን ባዕልኻ ንዓለም ነገር እንተ ሓየመኒ ያ ሰይጣን እንተ ሓንቀለኒ ካብ ኩሉ ዘጥን ኢየሱስ ያለኒ ብጸጋኻ ብምሕረትካ ብርሃኒ ባዕልኻ ብጸጋኻ ብምሕረትካ ብርሃኒ ባዕልኻ ከምቲ ትደልየኒ መታን ክዓየልካ ደጋኻ ዝሓለይ ጐይታይ ሓደራኻ ተቆጻጸር ሕይወተይ ብርሃኒ ባዕልኻ ብጸጋኻ ብምሕረትካ ብርሃኒ ባዕልኻ
بጸጋኻ ብምሕረትካ ብርሃን ባዕልኻ ኣልጋን ክሕሉ ጐይታይ ሓደዳኒ ንድሕሪት ከይምለስ ተስፋኻ ሃበኒ ሕልው መዋዕለይ ኣብ ቤትካ ምረኒ ብጸጋኻ ብምሕረትካ ብርሃን ባዕልኻ ብጸጋኻ ብምሕረትካ ብርሃን ባዕልኻ ብጸጋኻ ብምሕረትካ ብርሃን ባዕልኻ ለምንልና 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 ናይ ኣምላኽ ኣደን ለምንልና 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 ናይ ኣምላኽ ኣደን ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይ ሓደራ ናይ ሓደራ ናይ ቃል ኪዳን ናይ ቈላትና ኣደን ናይ ሓደራ ናይ ሓደራ ናይ ቃል ኪዳን ናይ ቈላትና ኣደን መፍቀሪት ሰቢኺ ማዕከን ለውሃት ጠበቓ ጥቑዓት ተስፋ ናይ ድኻታት መፍቀሪት ሰቢኺ ማዕከን ለውሃት ጠበቓ ጥቑዓት ተስፋ ናይ ድኻታት ለምሪሎና ጸጋሎና ተስፋሎና ብልማኖኺ ክብርሎና ጸጋሎና ተስፋሎና ብልማኖኺ ካብ መዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጐይታና ካብ መዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጐይታና ለምንልና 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 ናይ ኣምላኽ ኣደን ለምንልና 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 ናይ ኣምላኽ ኣደን ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ነፍሰ ኣምላኺ ቐሙ ኣምልኸካ ንጉሥ ቐሙ መንግሥትካ ነፍሰይ ናብ ኣምላኽ ማዕቆባ ዓዳወይ ናባኻ ካብ ምቕማጠይ ተንስየ ኣብ ቅድሚኻ ተደፊየ
أملاخي خمو أملخك نفسي خمو أملخك نفسي نعم أملاخ معتوبة عداوة يدفل نبخا عميق ما تيتنسي عبد ميخا تدفي أملاخي خمو أملخك نفسي خمو أنجزك ራይ ክብርን ምስጋናን ለእግዚአብሔር አምላክና ይሁን። ዝማሬ መላእክት ተቀበልካ አምላክና ተቀበለልና። አሜን ዝማሬ መላእክት ተሐጎስካ ዝማሬና ድማ ተሐጎሰልና። አሜን ጾምና ጸሎትና ምህልላና ሱባኤና ዕጣንና ድማ አምላክና እስኻ ተቀበለልና። አሜን እስኻ ትሪኦ እስኻ ትቅበሎ ጾምን ጸሎትን ሱባኤን ግበረልና። አሜን ከምቲ ተኣነ ዝፈትዎ ጾምሲ ኢልካ ምስ መምርሒኡ ዝሃብካና እስኻ ትፈትዎ ጾም ክንጸውም እሞ ኣብ ምድሪ ሰላም በረኸት ኣብ ሰማይ ድማ ህይወት ክንረክብ ኣምላኽና ጾምና ብእምነት ተመሊእና ብመንፈስ ቅዱስ ተመሪሕና ክንጸሞ ሕጂ እውን ሓግዘና። አሜን ካብ ልምድን ባህልን ኣውፃና። አሜን ዓመት መፀ ጾም ጥራሕ ዘይኮነ ዓመት መፀ ክንጸውም ከለና ኣብ ህይወትና ለውጢ ኣብ መንፈሳውነትና ድማ ዕብየት እንሪአሉ ጾምን ጸሎትን ሱባኤን ግበረልና። አሜን ቅዱስ እግዚአብሔር ኣምላኽና ከምቲ ዘቸወስ ንኣምላኽ ኣብ ቤቱ ከሎ እዩ ብእምነት ርእይዎ ካብ ቅድሚ ካብ ቤት ምውፅኡ ብእምነት ብዓይኒ መንፈስ ስለ ዝረኣየ እዩ ናብ ጎልጎል ወፂኡ እውን ዓብ ከሎ ሃብታም ከሎ በዓል ስልጣን ከሎ ናብ ገረት ናብ ሳግላ ደይቡ ብዓይኒ ስጋ እውን ክሪኦ ደለየ ጎይታ ድማ ተቸወስ ሎሚ ቤትካ ክውዕል ይግባአኒ እሞ ቀጢፍካ ውረድ ምስ በሎ ድማ ብኡ ቀጢፍ ወረደ እሞ ብሓጎስ ድማ ከም ተቐበሎ ጎይታ ክፅዋዓና ከሎ ድማ ንሕና ንምስማዕ ቅጥፋት ክንከውን ኣምላኽና ሕጂ እውን ሓግዘና። አሜን ኩሉ ንገብሮ ድማ ብሓጎስ ክንገብሮ ኣምላኽና ንስኻ ርዳእና። እጾም እዚ ኣቦታትና ሃዋርያት ዝደለይዎ ከም ዝረኸቡ ሕቶኦም ከም ተመለሰሎም ሓሳብ ልቦም ከም ዝሰመረሎም ፈሊጥና ንሕና እውን ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ጾምን ጸሎትን ግበረልና። አሜን ንደልዮ ኣምላኽና ንሓቶ ንሓስቦ ኩሉ ድማ ሰማያዊ መንፈሳዊ ክኸውን ንስኻ ሓግዘና። መንፈሳዊ እንተደኣ ኮይኑ ኣብዚ ንምድሪ ንበረኸት ክኾነና እዩ ዝያዳ ኩሉ ድማ ኣብ ሰማይ ንጽድቅን መንግስተ ሰማይ ክኾነና እዩ ኣምላኽና። ከመይ ገርና ከም ንጸውም ንስኻ መንፈስካ ምልኣና አሜን መንፈስካ ምልኣና አሜን መንፈስካ ምልኣና ኣምላኽና ካብ እኽለማይ ቅድሚ ምኽልካልና ኩሉ ህዋሳትና ካብ ሕማቕ ነገር ኣጽሙና። አሜን የዒንትና ኣብ ክንዲ ሕማቕ ምርኣይ ክብርኻ ክርአ ልሳንና ኣብ ቅድሚ ሕማቕ ምዝራብ ቃልካ ከዘውትራ ኣእዛንና ካብ ሕማቕ ንምስማዕ ቃል ጥሁር ጣዕሚ ዘለዎ ቃልካ ክሰምዓ ልብና ድማ ኣምላኽና ምድራዊ ስጋዊ ዘይጠቅም ነገር ዘይኮነ ክሓስብሲ ሰማያዊ ዝሓስበሉ ኣእዳውና ጽቡቕ ግብሪ ዝርግሓሉ ኣእጋርና ድማ ኣብ ክንድና ብርኩስ ቦታ ነቲ ርኩስ ፈንፊልና ከምቲ ዘቸወስ ንጎይታ ክርኢ ዝወፀ ንሕና ድማ ናብ ቅዱስ ቦታኻ እስኻ ትርከበሉ ክንጎይስ ሓግዘና። አሜን ሰላማ ጀሚርካ ብሰላም ኣፈጽመና ሰላም ኣውዒልካ ንኣኻ ንመስክነካ ሰላም ድማ ሕድረና ነናብ ቤትና ድማ ብድሓን ንለሰና። አሜን ንሕና ኣምላኽና ኣብዛ ሰዓት እዚኣ ኣብ ብርሃን ኣብ ጽቡቕ ኣለና። ኣብዛ ሰዓት እዚኣ ኣብ ጸልማት ኣብ እህነታት ኣብ ስቓይ ኣብ ጥምየት ኣብ ሓዘን ኣብ ቤት ማእሰርቲ ኣብ ምስቁርቋር ዘለዉ ብዙሓት ኣለዉ ኩሎም ብስሕዩ አሜን ኩሎም ቆላሕ በሎም ኩሎም ሓራዊ ጻልም ኣምላኽና ንሕና ድማ ትዘለና ካባኻ እምበር ካባና ከም ዘይኮነ ፈሊጥና በቲ ኩሉ ዝሃብካና ድማ ኣመስገንትን መማሰውትን ግበረና። ደቅና ድማ ባርኻትና ኣምላኽና ካብ ብዕድመ ብጉብዝና ብንእስነት ድመፅእ ፈታን ነገር ኩሉ
ኣሳድረልና አሜን ዋላ እኳ ብስጋ ንእሽቱ ተኾኑ መንፈስ ኣብየልና አሜን ብጸጋ ብስጋ ብመንፈስ ኣደሊልካ የዕብየልና አሜን ኣብ ወፍሪ ዘለዉ ድሓን የጥወልና ኩሎም ኣብ መገሻ ዘለዉ ርሑቕ ኣብ ቀረባኻ መገሻኦም ድሓን መለሰልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ተመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳን ተግለጽ ካብ ክፉ ኣድሕነና እምበር ኣብ ፈተና ኣይተግበልና መንግሥትን ሓይልን ክብርን ንዘለዓለም ናትካ ይማዕምእን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕሊና ድንግል ኢኹ ስጋኹን ድንግል ኢኹ ኣደይ እግዚኣብሔር ጥበቃት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ረከብ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ናብ ፍትሕ ወድኺ ኢየሱስ ክርስቶስ ምእንታና ርአት ፍትሐዊ ስረይ እዚና አምላክን ወዳነ ኢየሱስ ክርስቶስ ካሊቀ ቀናጽረ ኃጢአት ደምሳሲ አበሳ ወልዱ ለብሩ ከሳቴ ብርሃን አንቱም አበወ ካህናት አበ ዲያቆናት ፍዱዋን ሳይሩ ገጸናት በበስምክም ኩኑ ፍታኑ ንጻን ይረሴንስ ኩሉዋን ሰማያት እግዚኦ መሐረነ ክርስቶስ መልአሰብ ተፈተ እግዚኦ መሐረነ ክርስቶስ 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 ጸጎና አበየ ቀሲስ በጸሎትከ ቅድስ ዝሓለፈ ይመሃርኩም ብዝመጽእ ኸይሃለኹም ብኣፍን መንፈስ ቅዱስ ካብ ማእሰር ኃጢአት ይፍታሕኩም ምእንተ እግዝእትነ ማርያም መሐረና ክርስቶስ በእንተ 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 እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረና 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለየና ኣብ ልዕሊ ኩልኹምን ኣብ ልዕሊ ዝንዕጽፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚአብሔር ይቀበሎ ኣብ ሰማይ ይዕረግ